ክዘናግዑ። ይዘናግዑ በቃ። መን ኣሎ ዘስሕቕ ወይ ከዓ ዝሕኪ ፅቡቕ ጭንቀት ገዲፉ? ወዝደርፍ ከዓ ወይ ክራር ወይ ዝደርፍ ወይ ዝሕኪ። ንዓን ሚሊታሪ ረኣዮ። መን ደኣ እዩ እዚ? ኣብዚ ንሃለት እስከ ንኽንስሕባ ኢና። ወዘናግዑ እንታይ ደኣ እሞ ክገብሩ? ፈጨጭ በሉ። ፈጨጭ በሉ። ታፕታፕ በሉ ግበሩ። ተዛነዩ ብሙዚቃ ገለ መፅያ። ኣታ ኣዛ ክልተ ተገቢዐ። ሕማቕ ኣለና። ሞኒ፣ ሰላም፣ ሰላም። ኣዋል ብራዘረ። መዓረይ። ኣቦስቶ ድዩ? ኣቦስቶ እዩ፣ መን ክዓቢ። ከምኡ ተኾይኑ ደኣ። ሰላም ማሬት። እወ፣ ሰላም ትፈትውዮ ድዩ ይባል? መዓረይ። ንመን? ኣለኹ ዶ? ዋ፣ ግደፊ፣ በጫዕ፣ በጫዕ ግደፊ። ዋ፣ ኣነ ኣይኮንኩን። መን? ሞኒ፣ love you so much። ኣነስ ክፈትወኪ ሓቂ ሓይሽ፣ ማራ ኣነ ኣይኮንኩን፣ እንታይ በጫዕ፣ በጫዕ። ዋ፣ ገለ ምን እኮ ጥሮ፣ ጥሮ፣ ገለ ኢሉ ገለ። መፂና ከይከውን። እዚ ሓውና እዩ። ከመይ ኢልኩም መዓረይ? ግበር በልታ ኣትብልኩሞ። ኮኔክሽን ክድዩ? I love you too መዓረይ። እንታይ ዘሎ መደብ? ኣይፈለጥክያ እንዲኺ እዚኣ ሞኒተይ። ኣይትፈልጥን እንዲኺ። ሰይቲ ጎጀ እኮ እያ። እዚ። ቪድዮኹም ክፈትዮ ባይ። ከም ቲክቶክ ትሪኦም ገይሮሞ። ናይ ሌዲ ጋጋ ሙዚቃ። ፈልጠኒ እንድያ፣ ትፈልጠኒ ትኾነ እያ እኮ። መን ኢኺ እስኺ? መን ኢኺ? ቪድዮኹም ክፈትዮ። ክፈትዮ ሓንሳብ ቪድዮ። ሕጂ ኣብ ስራሕ ኣለኹ። ወትኸፍት። ዋይ፣ ኣዘክርኒ መዓረይ። ኣንዳ እንታይ መዘክር ይበርኮ እንዲ። ናይ ጎጀ እንድያ፣ ናትና እኮ እያ። ናይ ጎጀ እያ። ብሓቂ ጎጀ እንታይ ደኺ? በቃ ጓል ጎጀ እንታይ ተፋትሒና ኢና፣ ተፋትሒና ነይርና። ሓኾረክ ድዩ? ያ፣ ሓኾይርኒ ዋላ ሓንቲ ከይገበርክዎ። ኣብ ጓላት እናብዝሐ እናቐናእኹ። እዋ፣ ናይ ኣይትሕስውን ኢኺ ዘለኺ መፅኢ ተሰሚዕኪ። ያ፣ ኣይሕስን እየ ኣነ። ሓኾይርኩም ኣኽብድ ኣቢሉ ሓኾይርክ ኖርማል ገይሩ። ደርጊሕዎ ምስጢር ኣውፂእዎ ንዓይኒ ምስጢር ኣውፂኡ። በጫዕ በጫዕ። ምብሪቅ ዲኺ? ምብራቕ ዲኺ? መን ኢኺ እስኺ? ምብራቕ ዲኺ? ሓንሳብ እንደ ቪድዮ ክኽፍት ኣቢልካ ዕፀውዮ። ኖ፣ ኣይፈለጠትንን ዘለካ። ኣብ ስራሕ እኮ ዘለኹ ሕጂ ክኸፍት ኣይክእል። እንተ ንዕራብ ኣለዋ ምሳይ እምበር ኖርማል። ብምቕራፅ ልብና ኣጥፊኦምልናስ ዘይፈለጥክኒ? እዋ፣ ድሕር፣ ይሄ በጫዕ በጫዕ ጌርክ ትኸይ። ነይ፣ ነይ፣ ካሊእ ዘረባ ዕላል እምበር። ኖርማል እዚ I love you so much። ነይ፣ ነይ፣ ከምኡ ዳ ክፅልአኒ መዓት እውን የብልዮ። እንታይ እሞ ካልእ ዳ ኖርማል፣ ካብኡ ዝኸፍእ ዳ ምንታይ ኣሎ? እዚ፣ እሱ እዩ ነይሩ እምበር። ካልእ ዳ ኖርማል። ካብኡስ ደሓን ኢና፣ ኣምላኽ ይመስገን። ውሽጢ ተዛረብኩሞ ድዩ ስሚዕዎ? ኣይስምዖን፣ ኖ፣ ኖ። ዕሊሊ ጥራሕ ይሰክት። ብኣፉ? ድሂልኒ፣ ድሂልኒ። ዋ፣ ምድሃል ደኣ እሞ ኖርማል። ኖርማል ይስጠመዓረ ምድሃል ደኣ እሞ። ናይ ልብኺ እምበኣር ክትፈትውዮ ጸኒሕኪ። እያ፣ ይፈትዎ ጸኒሐሲ፣ ጸገም ኣለዎ ሓቂ ሓይሽ። መን ይፈትዎ፣ መን ኣይፈልጦን፣ ኣይፈትዎን ኣይፈልጥን፣ ተረዲእኽኒ? ሕጂ እሰን ደቂ ዓዲ ክድየን ተንኮ ክትገብሮ ዘለዎ? እያ። ዋ፣ በልደ ከይተጋድዶ ከይትሕስው ተሰሚዕዎ ባዕላ መፅኢ። ጎጅተ ኣለኻ ዶ? ፀውዑ ደቂ እስቲ። ነተዓርቐኪ። ተሸርሽራ እያ ነታ መሓሬት ምስ ሓዛ ብኻልእ እያ ተኽፍኦ ደላ። ነታ ጎጃሚ በዓልቲ መዓኮር? ነታ በዓልቲ መዓኮር። ኣብ ኣኳ ክድም ምስ በለ እኳ ኣይወፅን እኳ። ንዓ ምስ ፈተዋ እያ ተሸርሺራ። መዓኮር ከምዚ ከምዚ ገለ ደኣ ጌራትሉ ከይትኾን፣ ከምዞም ናይ ጎንደር ዕጣን። ትርእያ ዶ ሞኒ? ዋ፣ ናይ ዋላ ጎንደር ንኽሽነ ክትከይድስ ናይ ጎንደር ብየልያ ከሎስ እኳ። መኾስ ሒዛ ትመጽእ። ትፍራኣ ከተርኢ። መኾስ ከለዋስ መኾስ ተምጽእ። ከም ተብሎ በቃ። ያ። ናብዚ፣ ናብዚ ተመለስ፣ እዚ መዓኮር እዚ፣ እዚ። ናይ፣ ናይ ገለ ደኣ ኣስፍያትሉ ዘላ ሓቂ ሓይሽ። ዝብል ኢሉ፣ ቁሩብ ዝብል ኢሉ። ደስ ኣይብለካን ሕጂ። ደስ ይብል? ዋ፣ እንታይ መዓኮር ኮይንዳ ዝመእከብ ሓርኢ ብድብት። ያ፣ ገለስ ግሊባ ዘልጊባትሉ ኣላ። ስሕበኒ፣ እቲ ማዳ ስሕበኩም ደስ ትሚኒ ዝመእከባቶ። ዋ። መዓኮርሲ ክብብ ኢሉ ከምዚ ኢሉ ክድብ ተበለ እምበረይ ናታስ ኢሉ ዘፊኑ። ስርጉፎ መዓኮር ስርጉፎ ኢሉ። ተራእየኒ እኳ ኣብኡ ኣትዩ ክጠልቕ ጠሊቑ ክርከብ። ዋ ቤን ከተንፍስ ቦ ገይራ ምስ ዝቐጠቶ ሞኒካ ፀውዕሉ ንፋስ ንፋስ ክብል። ዋ ጥርኑፍ መዓኮር ክናትከ። ናተይስ ጥርኑፍ እዩ። ራሄል ሃይለ ርኢኺ ራእይ ልክዕ ናታ። ስእሊ ራሄል ሃይለ። ኣለዋ ዋላ ንሳ እውን እኳ ንኸምኡ እያ ፈራው እያ። እዚኣ። ዋ። ደሓን እየ ደሓን እየ። ኣባላሊፅዎ ደኣ መኻፍቲ ናፍቲ። ናይቲ ደኣ እኳ ዋ ሶፋ እኳ እዩ ገለ ዓይነት። ዋይ ስኢ ከምኡ መዓኮር ኣነ ይፈትን እየ ትሚልካ ጥስጡስ መዓኮር። ቁመት ስለ ዘለዋ እኳ እዩ። በናና በሊዓ ኮፍ በናና በሊዓ ምስተን ዓረብ ኮፍ ኣቢላ ዘምፀቶ መዓኮር ናይ ባጡቕ እዩ። መእከብ ባጡቕ። እቶም መንበር ከመይ ጌርና ንኸውን ትብሉ ኣለኹም? መንበር ምሽ ኣላታ ሓንቲ ኮይን ክተሪኦም ከዓ ንሳ ድሓር ሰዲድኩማ እያ መንበር ትኾኑ። ኣጠፊእዎም ዲ? እወ ገሊኦም። ዝኾነ ሰብ ሞ ሓንቲ መንበር ይስደድ። ክመልሶም ዳ እዋ ቀሪብኩም እዮም 150 ተበፂሖም ክኸፍቶም እየ ወይ ዳ ገፆምና። ያ። ታክት ኢለ ክፍትና ኢለ እንዲኹም ኣገይረያ ግን ሰላም ውዒልና ከይተፃረፍና ሕማቕ ፀፅሒፎም ዘፃርፍና እኳ እሶም እዮም። ወላ ሓንቲ ሕጂ ሕማቕ ኣይረኣኹን። እቶም መንበር እስከ ፈሪሖም ግን ኮይኖም ኣይፃረፉን። ቢኻን ዘለቀሽ መፅያ። ዘለቀሽ መፅያ። ሓንቲ ካብዚ ክዳውንተይ ያ። ሕብሪ። መንበር እስኩኑ ፋሚሊ ዘለቀሽ ክትኾኑ ድሕር ደሊኹም መንበር ኩኑ። ፋሚሊ ዘለቀሽ ክትኾኑ ድሕር ደሊኹም መንበር። ያ። ያ ቴንክ ዩ ቴንክ ዩ። ንኺድ ከምዚኣ እያ መንበርስ። እቶም ዘይትፈልጥዋ ከምዚኣ እያ። ፋሚሊ ዘለቀሽ ክትኾኑ ከምዚኣ ስደዱ መንበርስ። ያ እቲ ሕብሪ ተጠፊእኩም ሓንቲ ካብዘን ክዳውንተይ እያ። መን ረኸባ ቀልጢፉ? ቀሪብኩም ኢኹም እቶም ክንከፍተኩም ከ እዮም። እንታይ ክትኸፍትዮ? ክፉት እንዲ ዘሎ ኮመንት። ኣነ እኳ ደይሪአ እሞ ኣነ ደይሪአ እንደ ገይረ። ኦ ሜን ቴንክ ዩ ርችተይ። ዮነ መን እዛ ምሳና ደላ። ወይ ቴንክ ዩ መዓረይ። I love you so much ቤቲተይ። ስነ ስርዓት ትገብር ኮጀ። ዋ ጉዳይና ክኾና እዩ ዝምሕዝነትና ክፈርስ ይኽእል እዩ። ዋ ብጋላክሲ። ዋ ብቤቱ ከይመፅእ። ዋ ብጋላክሲ ብሓንቲ ጋላክሲ። ያ ኣተዓርቕና ኣተዓርቕና ስነ ስርዓት ግበር በልዮ። ኣነ ሓቂ ሓይሽ ፍቕሪ ኣለኒ ከይፅለል ብኡ ዝፈርሕ። ኣይገርመክን? ሸር ግበሩ እታ ሄለን እታ ሄለን ጤንጋል ፈጥያት እያ። እታ ሄለን ጤንጋል እዛ ኣምሓረይቲ። ሄለን መጭቅማል ርኢኽያ ዶ ፈትያቶ ነቲ መን ትበሃል እሱ ሕጂ ከዓ ከይዳ ናብተን ዱባይ። ተፃዊትላ እዚ ጌም ቆፀረ ኢላ ሒዛ ሰቲ ትፅውት ኣቢሉላ ዝኸብዳ። ጂጂ እቲ መሽምታ። እንታይ ትኸውን ክገይሩ? ዋ እንታይ ንኽፃወት ምስኣ ደኣ እሞ ኣላ ፋቻ ኢሎም ብዙሕ ክህብዋ ኢለ እየ ዘይመፃኹ ኢለ። ነታ ዱባይ ከዓ ሕጂ ሕምስ ተብላ ኣላ። ከም ናይታ ፍቕሪ ሒዝኒ ኣሎ። እሳ ሕጂ ፍቕሪ ሕቕቕ ኢላ ነይራ። ኣነ ሕጂ ንጎጆ ይፈትዎ እየ ክነግረኪ ሞኒካ። እሞ በይና ክንረኽቦ ጓለይ። ኣቱም ኣነ ዘይረኣኽዎን ኣነ ክልተ መዓልቲ እዚ ቲክቶክ ካብ ብቐደም ኣይረኣኽዎን። ኣውርድዋ የኽፍያ። ቶክቶክ በለስ ዘር መፅንሒ ቤቲ እቲ ቲክቶክ። እወ እታ ቱክቱክ ከም ትሕት ኢልኪ መፅንሒ ክትፀንሕሉ ዝግበኣኪ ዝተወዲኡ ይብሉ ኣለዉ ታሕቲ። ምውዳእ ክኸስስ እኳ መፅየ ዘለኹ። ወማ ክትከስ ከለኹ እኮ ዕርቡን ክትከፍል ኣለኪ ናይ መፅሓፊ። ሕጂ ጋላክሲ ክሰዲድኪ ሕጂ ይኽፍያ ኢሎም ቶም ክስታይ። ስለዚ ሓንቲ ዓሳ ትሰዲ ኖርማል ዓሳ። እቡይ ቃል ብተግባር። መዝሚዝክና እንዳ መዳም ቃል ብተግባር። ሞኒካ። ቃል ብተግባር። ሕጂ ክትፀኒሓ ሕጂ ደሓን። ሕጂ ቃል ብተግባር ትፀኒሓ። እየ። ዘለካ ርኢኺ ዶ ፍቕሪ ከም ዘለኒ ሲ ኣሚንክ ዶ ሕጂ? እወ ብጣዕሚ። ክድውለሉ እየ ሞኒተይ። ደውለሉ እወ ሰኪተይ። ሰገን ትኽስኺ? ኣብ ሞያይ እወ፣ እቲ እንታይ ዝበሃል ስለ ዝቐየርኩዎ ኩሉ ሶሪ ሚት ጸኒሐ ኮይነ ኣለኹ ክብለኪ ጸኒሐ ብውሽጢ ዋላ ቮይስ ሰይደልኪ ማለት እዩ። ይረኣኽዎ እንታይ ይኾንኪ ሰጊተይ መዓረይ? እንታይ እስከ ኣሞይ እዚኣ ቆልዓ ባእትያቶ እሞይ ምሽ ኣሎ ብዘይ ሓሶት ብጣዕሚ ፈትወኪ ንኣሕዋትካ ትሕግዚ ወላዲተይ ኣሞይ እዚኣ ቆልዓ ሽግራ ካብ ኣፋ እሞ ስምዕዮ ሽዑ እንተደሊኺ ትሕግዝያ እንተደሊና ዋላ ኣነ ኣብ ድኾነ ከይደ በብ5 ቅርሺ በብ10 ቅርሺ ክሕግዛ ክእል እየ ግን ስምዕያ። መን እያ? እዚኣ ቆልዓ እዚኣ ኣብ ሊብያ ዘላ። እሞ ሕጂ እሳ ዘይተሓገዘት ኢልኪ ዲኺ ሓሪቕኪ ትማሊ ትበኺ ነይርኪ ወላ እንታይ? እወ እወ ማርያምን። እስከ እትውያ ኣበይ ኣላ? ኣበይ ኣላ እሞ ከመይ ገይረ ዋላ ንዓ እንድዮም ብሎክ ኢሎም ነይ ሚት ገይሮማ ሚት። ኣብዚ ገዛ? እወ ደሓን ረቢሽና ኮይና ኢና ንዝኸውን። እስከ እትዋ ደሓን ክትሰምዓ። ትማሊ ጋይስ ሕማቕ ሓበሬታ ወሲድኩም ኣነ ብደይናትካ ከምዚ ዝተሓመምክ ደኣ እሞ ከማይ ትኾን ሰጊተ። እሺ። ኣበይ ዓዳ? ኣበይ ዓዳ? እንድዒ ማይ ቀይሕ ነይ። ኣበይ ኢኹም ማይ ቀይሕ? ሓዝ ሓዝ ማይ ቀይሕ ኣበይ ጸሓፍ ኩሉ ኮመን። ኖ ኖ ማይ ጽንሒ ትንበል ምሊቕክያ ሓንሳብ። ጓል ሳራያ እያ። ግደፉ እስከ ከምኡ ትጽሓፉላ በዳናት ንዓይ ዘርሰንኩምና ይኣኽለኩም። ትማሊ ካብኡ ተበጊሰ ኣሞይ ዋላ ንሓማሴን ዋላ ንኩሎም ጸሪፍዮም። ይቕሬታ ብውሽጢ ብዙሕ ነገራት ያኒ እንድዒ ኣኽ እዚኦም ርጉማት እዮም ኣሞይ በጃኽ ከይትሰምዕዮም ንዚኦም ኣብዚ ከምኡ ይብሉ ዋላ ኣሕዋቶም ክሕግዙ ዘይክእሉ ጌጋ ዝገበረ ብጌጋ ክእርሙ ዘይክእሉ ቤተሰብ ኣለና። ካብዚኦም ምፍጣርና ብጣዕሚ ኣነ ሃሲኒ ወላዲተይ ኣብ ቅድሚ ኣምላኽ ለኣኑ ንሶም ኦኬ ጎሪሖም ክኾኑ ይኽእሉ እዮም። ደሓረይ ከዓኒ ትማሊ ብዙሕ ነገራት ትዛረቦ ነበርኩም። ኣነ ይብለኩም እየ፣ ኣብ ቲክቶክ መፅየ ጓል 9 ዓመት ከለኹ እየ ነደይ ሓጊዘያ፣ ፅቡቅ ገይረ ሓጊዘያ። ኣብ ሕማቕ ንኸይትወድቁ ከዓ ነብስኹም እለዩ ኢለኩም። እዚ ሓቂ እያ፣ ሓሶት ኣይኮነትን። ኣነ ከዓ ነብሰይ ይኸውን ትማሊ ብዙሕ ነገራት ኢልኩምኒ ኣይሰኸርኩን። ንስኹም ብመልሓስኩም ግን ንዓይ ኣስኪርኩምኒ። ዋላ ኣይተሓጉዙ፣ ኢድኩምን እግርኹምን ኣክቡ። ሓቂ እዚ ሓሶት ኣይኮነን። ኣብ ስደት ኮለና ንሕና ንስኹም ነንሕደኹም ብውሽጢ ብዙሕ ትበሃል ኢኹም። ቴንክ ዩ። እቲያ ቆልዓ ትእቶ ባዕላ እሞ ትዛረባ እሞ ይስምዕያ ኺ። እወ ትንገረና ዓዳ ንገረና ከይሓሰበት። እሺ ግን እቲያ ቆልዓ ንእሽተያ ከምኡ ይትፈልጥ ናይ ኣሞይ ወላዲተይ ከምዚ ዓዲ ገለ ትፍለጥ ኣይትፍለጥ ትፍለጥ ኣይትፍለጥ ኣሕዋታ ሓጉዝዋ። ብኣኹ መፂኦምና ሕጂ ከዓ። እሺ ስደ እቅሱ ብውሽጢ ክድውለላ ዶ ሓንቲ? እሺ። ኣነ ሓንሳብ ተውፅኤያ ኣውፅኤያ ኣድጊ ትገበረኒ ጠይቂ እየ ትገብሮ። ስለዚ ሶሪ ካብኣ ተኮይና ከማን ኣይሕግዛን እየ ኣነ። ሕገይ ሕገ ሙሴ። ብዙሓት ኣለዉ ኣሕዋታ ኣብ ከይዳ ትሕግዝ። ከም ቀደም መስለክን ውሕጅ ወስተክ። ንጎጀባ ሸር ግበርሉ። ማሬተ ሰርች ግበራ፣ ተዓዲ ሰርች ግበራ። ጎጊልክን እኳ ጎጉል ሰርች ግበራ። ኣብ ጀርመን ድያ ትርከብ? ምናልባት ኣብ ጎጉል ከይትህሉ። ኣሞይ ኖ ኖ እንታይ እስከ ሚት እንድያ ገይራ ዘላ ካብ ናይ በባ ተኹል እያ ወላ ሓንቲ ንሳ ንባዕላ ኣይትፈልጥን እያ። እማ የበላ። ኣሕዋተይ ኣብዚ ተሃሊኹም እትዮም ኣድሚን ዘለኩም ኣስቅልዋ እሞ በቃ እቲ ሰብ እቲ ዝፈተዎ ንሞኒካ ዝፈትዋ ይሰደላ በቃ ዓዓቕሙ ዓዓቕሙ ይሰደላ። ኣብዚ መፂኹም ሕማቕ እንታይ ዝበሃል ኣይትፅሓፉ። ሰራያ ወላ ኣኮለጎዛይ ወላ ሓማሴን ትፅሓፉ ናይ ሓገዝ እዩ። ጨከንቲ። ሰገን ክዛረበኪ ደሓን ብውሽጢ ክዛረበኪ እየ ግን ግበሪ ሕጂ። እሺ። ኣዳ ይብያ እሞ ልውሃት ተሪፊ ኢሎም እየ። ፅባሕ ንጎ ከዓ ገለ ተጌርኪ ምስጋና ኣይትረኽብን ኢኺ። ስለዚ ካብ ዓባይ ሃፍትኺ ካብ ሞኒካይ ትመሃር ኣለኪ። መዓት በቃ ክማጎቱ ዝኽእሉ ክኸሱ ዝኽእሉ ኣሕዋት እንድሕር ኣለዋ ኮይኖም ዋይ ንስኺ ትሓምላ። እሳ ክትሕገዝ ኢልኪ ዝኽሉ ትማሊ ትበኺ ነርኪ። ምክንያቱ ብውሽጢ ኩሉ እንቋዕ ኣይትርእያ። ጓል 20 ዓመት እያ። ሽግራ ተነገረቶም፣ ሽግራ ብዙሕ ነገራት እዩ። ድሓን ካብ ኣፋ ትረኽብዮ። ሽግራ ክትነግር ኢላ ዝደወለትሎም፣ ሽግራ ከይነገረቶም ኣብኡ ከለዉ ይዓፅዋ። እቲኦም ናይ መተዓብይቲ ከዓ ክሕግዝዋ ዝግብኦም፣ እቲኦም ናይ መተዓብይቲ ከዓኒ፣ ያዕኒ ብዙሕ እዩ ሞይ። እወ፣ ኩሉ እቲ ዝገበርዋ ትገልፆ እንተኮይና ፅቡቅ ኣምፅያ። ክትገልፆ እያ ኩሉ ሞይ፣ ብእውነት ክትገልፆ እያ። ሽዑ ዋላ እዚኣ ናይ መወዳእታ ንገብር ኣይንሕግዝ እንድሕር ዝሎም ወላዲተይ። ቅሱ ስደድ እባ ካብ 100 እባ ኣውፅዋ በጃኹም። ምስ ነገረትና ከዓ ነቶም ትግጥምዎ ኣብኡ ከለኹም። ካብ 100 እባ ኣውፅዋ ንቅሱ። ኣውፃያ ማሪተይ። መን ገረዋ ዛሜት? እንታይ? እንድሕር ኣላ ድሓን ኣውፃያ እሞ እዚኣ ቤላ ትመስል ዘላ። የላን። ጌስት ደይ ትሰድድ? ኣብዚ ናይ ጌስት የላን። ሰዲዳ ኣላ፣ ሰዲዳ ኣላ። ቁሱ፣ እንታይ እያ ትብል ወደይ? ቁሱ፣ ቁሱ እያ ትብል መስለኒ። ከምዚ ርእሳ ድንን ኢላ ልቢ ጭዳድ ዘለታ ማለት እዩ። ኦኬ፣ ረኺበያ ኣለኹ። ተተኪፉሉ እባ። እሺ፣ ኣነ 100 ክገብራ እንዴትም ክብለ። ኣብዚ ሕማቅ ትፅሕፉ ዘለኹም፣ ንዚኣ ቆልዓ ኢኹም ትንክፏ ዘለኹም። ናይ 3 ወርሒ ንዑ እንዴት ተንብቢ? ትማሊ፣ ትማሊ ሰሚዕና ግን ሕጂ ትማሊ። ገጽኪ ክትከፍት እያ ከማን። ሄረዋ ዓራይ። ሰላም፣ ከመይ ውዒልኩም? ከመይ ውዒልኩም ዓራይ? ይዕብያ ማሪ። ሰላም፣ ከመይ ውዒልኩም? መን እዩ ከ? ከመይ ውዒልኪ? ሰላም፣ እግዚኣብሔር ይመስገን። መን እዩ ሓፍተይ? ኣነ ኣብ ሊብያ ዝቕመጥ 4 ዓመት ገረ ኣለኹ። ሳን ዝኸፍለለይ 9 ወርሒ ገረ ከዓ ናይ ኣብ መኽዜን ማለት እዩ። ሕጂ ሓወይ ኣቢኒ ንዓይ ከዓኒ ምኽፋል ኣቢኒ ዓመፅ ኣጋጢምኒ መኽዜን ብዙሕ መግረፍቲ ኣጋጢምኒ። ሕጂ ከዓ ኣብዚ ይሰርሕ ነይረ ኣብ ሊብያ ማለት እዩ። ኣብ መዳም ዓረብ ዘይኸድ ይሰርሕ ነይረ። ንሓንሳእ ናይ 2 ወርሒ ይኸልኣኒ፣ ንሓንሳእ ናይ ወርሒ ይኸፍላኒ እንዳገበርኩ በታ ንእሽተይ ብዓቕመይ ባሕሪ ፈቲነ ካብኡ ምኽፋል ኣብዮምኒ። ሕጂ ከዓኒ ኣብዚ ሰኣን ዘልዕለና ካብ ጎድና ሰኣን ኣበይ ኣለኺ ዝብለኒ ቆልዓ ወሊደ። ካብ ምስሊም እያ ወሊዳ። ካብ መን ወሊድኪ? ኣብዚ ተላሊ ሓደ ሰብ ወሊደ ማለት እዩ። ኣብ ሽግር ከለኹ ሽግር ከለኹ። ደሓን ሕጂ ክነግረኩም ሞኒ፣ ሓወይ ምስዳድ ኣብዩኒ ገለ ክትብሊ ጸኒሕኪ። ሓውኺ ሰዲድልኪ ይፈልጥኒ ወላ ሓንቲ መዓልቲ? ንዓይ ሰዲድለይ ይፈልጥኒ። ሓወይ ኣብዩኒ። ረኺበዮ እውን ኣብዩኒ። ምርካብ ኣብዩኒ። ኣበይ ዓድኺ? ጓል ማሚነ። እ? ኣቦይ ከዓ ወዲ ዓንሰባ እዩ። ጓል ማሚነ። ጓል ማይምነ፣ ጓል ዓዲ እያ ንማዕበል። እሞ ኣለኹም ዶ እቶም ደቂ ማይምነ ክትሕግዝዋ ትኽእሉ ዶ? ሰራየ ማለት እዩ ኣውራጃ ክምሽቶ? ነዚ ቆልዓ ትብሉ ሓግዙኒ ኣሕዋት በጃኹም። ትማሊ በቃ ንሰገን ረኺብዋ እዩ ብውሽጢ ንሳ ከማን ብሰንከይ በኽያ ማለት እዩ። ሰኺራ ገለ መለ ሰትያ ገለ ኢሎማ እምበር ሰገን ኣይሰተየትን። ትማሊ ምሳይ ምስ ሓወይ ኣዘራርብ ነይራ ብሰንከይ እዩ ትበኪ ማስያ ማለት እዩ። መኒካ ሓፍተይ ነዚ ቆልዓ ክትብሊ ብማርያም በጃኺ ሓግዝኒ። ንዘይሓተትክዎ ሰብ የለን በጃኺ መኒካ ሓፍተይ። እሞ ኣለዉ እንዶ እቶም ደቂ ማይምነ፣ ደቂ ማይምነ ተለኹም ሓግዝዋ። ካልኦት ከዓ ልቢ ማለት ስዕቢኹም ትሓግዝዋ። ግን ኣብ ማዕበል ክፍላይ ከድክ ዶ ኣውደይ ትኸዲ መዓረይ? መን እዩ? ጸልታት። ካሜራ በተተባረሽውለይ። ጎጀታይ! ጎጀ መፂኡ። ደቂ ማይምነ ኣለኹም ዶ? ዋ፣ ኣቲ ታይ ደኣ ቀዳማይ ረድኤት ተርክቡ ኢሎምና ደኣ፣ ታይ ደለይ ሓድሽ? እዚኣ ሓፍትና ሓጉዝኒ ትብል ኣላ። ናይ ደሓን ድዩ? ናይ ሓገዝ ተኾይኑስ ኖርማል። ነታ ሰበይትኻ ዲኻ፣ ነታ ሰበይትኻ ናፊቐዮ ገለ ክትብል ጸኒሓ። ላላ፣ ንሳ ደኣ ጉሒፈያ እንዴ ትመኒ፣ ሰክሪት ገለ እኒኦ እንደበል እያ ጸውዕያ። ባዕታ እንዴ ክትመኒ፣ ጓሽ እንዲኺ። ተሃገብር ዶ መጸ ኢዳ? ዋ፣ እንታይ ክትመኒ ዓይነት ጓሽ። መንጎኛ ክኣቱ ኣለዎ ሰብ ክትዕረቑ ትኽእሉ ኣለኩም፣ እዚኣ ጥዒት እያ። ላላ፣ ላላ፣ ዋይ፣ ተነጊረኪ ክስንብድ ኢኺ። ላላ፣ ሱቕ መኒ። ይመጽእ ደብዚኣ፣ እቶም ናትኪ ይትንክፎም ድየ? ኣይትንክፈልክን። ስለምንታይ? ወላ ሓንቲ ስጋብ ዘይበልካ። ኣነ ግን ይፈልጠኒ። ኣይፈልጠን እንተኢለኪ ወላ ሓንቲ ግደፍ እየ እንዶ። ኣብ 2 ደቂቕ ዝዕረቐን እንድየ። ኣነ እንዳለይ ዝኣብየን። ዋ። ከመይ ቀኒኺ ኸ? ኣለና፣ ኣለኹ ዶ ትንዓረይ? ቤተይ። ኣቲ ቁራጽ እንድየ ሰሚዐያ ጸኒሐ። ሳክት። ኣታ ታብታብ ደግበሮ። መኒ? እዚኣ ጓል ከም ዝኾነ። ሓንቲ ቁራጽ ሸሊሎምለይ ጸኒሖም ሲ ኣካሊ ገዛ ጸኒሐ። ሎማዓንቲ መዓስ ከም ዝኣተኸ ይረኣኹኹን። እንታይ ኣሎ ድዩ እቲ ምጽኽዮ? እንታይ ትብል እያ? እቲ ዘምጻኽዮ መተዓቢትና እኳ እዩ። እንታይ ኣሎ ድዩ ሓድሽ? ኖ፣ ኖ፣ እዛረብ ነይሩ፣ ዘረባ ናቱ ንሰምዕ ነይርና። ኣገዳሲ ድዩ ይበሃል ኣየ? ኖ፣ ኖ፣ እሱ ኣገዳሲ ኣይኮነን። ዝዛረቦ ነበረስ ናይቲ ቃንዛ ነዊሕ ዶ ቃንዛ ገለ ድብል፣ ኣብ ከምዚ ትሕሱ ነይርካ ኢኻ፣ ፈልጠካ እየ። ሓወቡኡ ዶ እቲ ናይቶም ስድርኡ ሲ ጽቡቕ፣ ጽቡቕ። ግደፍያ፣ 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 ግደፍያ። ኣብኡ ድያ ደራ? ግደፍያ፣ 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 ግደፍያ። እዚኣ ኣርእስቲ ኣይኮነትን። ኣይ፣ ዝጸልኣ ኣርእስቲ። ኖልያ፣ ኖልያ፣ ንሳ እታ ክትገብር ዳ ኣምጽኽዮ። ባ፣ ንስኺ ትገዲ። ከመይ? ዋ፣ ኣንዳ ስእነት ሰብ መደናገሪ ከይትኾነ። ዋ፣ ንስኺ ትገዲ በጃኺ። ስዳኡ ሓሊፍናዮ ኢና ንሓልፍ። ሸር ይበሃልና እንዲ። ሸፈፍ ኢልናዮ እኮ ኢና ንሓልፍ። ሸለላ ኮለላ ገርና ሪኦስ ፋሕ ኢልና ንሃድም። ጸላኢና። ሎሚ ዓለም ጸዋር ዝብል ኣለና ሙኒተይ። ተረዲኽኒ? ጓህ ልቡ ኣለና። ክነርእየክን ንኽእል ኣካውንትና። ተረዲኽኒ? ጓህ ልቡ፣ ጓህ ጠቕዒ። ተረዲኽኒ? ተነጊርናኩም ግን ኣብ ነብስና ኣሎ። ተረዲኽኒ ሙኒተይ? ነብስኻ ባዕልኻ ክትክእል ኣለካ ጓል ሓወቦይ። ተረዲኽኒ? ዋ፣ ነብስኻ ኣለሃብኒ እዚኣ ናባይ። ኣለሃብኒ እዚኣ። ሕቤካ ጎጅተይ፣ ብኸምዚ ኸ ዝሕቤካ። ኣለሃብኒ፣ ኣለሃብኒ እዚኣ። ሃሪምኪ ዲኺ ብዙሕ? መፂኦም እዮም። እወ፣ ሃሪመ፣ ሃሪመ። ለፍሊፋ ድያ ኢለ እዚኣ ጓል፣ ሓደ ገዛ። እዚኣ ጓል ሓግዙኒ ትብል ጸኒሓ። መሽምኪ፣ ደሓን፣ ሎም መዓልቲ መውረዲ፣ ሎም መዓልቲ ኣብ ሕክያ እንዲና ዘለና፣ ጽቡቕ ገይረ ናትኪ ከጻርያ፣ ክንሕግዘኪ ሽዑ ኢና። ክንሕግዘኪ ኢና። ሕጂ ግን ሳክት ናይ ሓሶት ገለመለ ክትከውን ስለ ትኽእል፣ ሓንቲ ብኸምኡ ክትሕግዘኒ ትኽእል እያ ኢልኪ እቲኽያ ዘለኺ፣ እዚኣ ከብዲ ኣይትበልዓንን እያ። ሰጒተይ፣ ብጅዋ ሕኬኬ መዓረይ፣ ገርሂ ትኹን ማራ። ኖሩ ጎሩ ድብል ንሕና ዓንሰብ ኣብልናን። ዋ፣ ንሳ ናይ ባዕልና እያ። ንሳ ናይ ባዕልና። ዋ። ናትኩም ከ ኣይኮነትን፣ ጎጅታ። ኣላታ፣ ኣላታ ጎዲተይ፣ ግደፍያ፣ ናይቲኣ ትኹን፣ ግደፍያ፣ ውረዲ፣ ውረዲ፣ ውረዲ። ውረዲ፣ ውረዲ፣ ንጠርያ ኣለቲ። ሰጊተይ። ዋ። ሰጊተይ እንዳ ከይትኹሪ። ሰጉ፣ ሰጉ መዓራይ። መን ሰጉ? ኣሞየይ፣ ሶሪ፣ ኣብ ስራሕ ስለ ዘለኹ ሓፍተይ፣ ካብ መፀት ክንዛረብ ዶ? በቃ ደሓን፣ ክንዛረብ ዶ ናይ ሰጊተይ ልብና? ስራሕኪ ስርሒ፣ ብውሽጢ ክነግረኪ፣ ብዛዕባ ዝኾነ ሰብ ኣይትሕመሚ። ብዛዕባ ናትኪ ጥራይ ሕመሚ። ጽባሕ ንግሆ ኣብዚ በጃ ዝሓልፈልኪ ሰብ የለን። ሕራይ ሓፍትና ኢኺ፣ ተገድስና ኢኺ፣ ንሰብ ኢልካ ኣይትጸረፊ። እሺ። ብፍላይ ነዞም ለሚኖም ዝኽእልዎ ከብዲ ሰብ ዝበልዑ፣ ከብድኺ ክብላዕ የብሉን። እሺ። ነፍሲ ወከፍ ደድመፁ ሽግር ባዕሉ ዝፃወሮ። እስኺ ሽግር ናይ ኣዴኽን ናይ ገዛኽን ጥራይ ጥወሪ። ኣብ ገዛኽን ድሕር ሽግር መፅያ ባዕለይ ሓፍትኺ ክሕግዘኪ። ኣብ ሰባት ምውፃእ የድልየኪ፣ ገለ የድልየኪ። ጁባይ ኣጆኺ ነብሰይ ንስድራ ቤተይ እንዳኸውን ኣምላኽ ይመስገን። በቃ ንኻልእ ጉዳይ ናይ ኮነ እቲ ሕመሚ። ዋ፣ ሰብ እኮ ምሳና ጅዋት ኮይና ክንጥርንፎ እኮ ንኽእል ኢና። ሰጉ ግን እምነት የላን ኮይና። በቃ ሰጉ መስኪን እያ፣ ግደፋ። እዎ እሞ ጽንሑ እሞ ንዛረብ እና ንሕና ናይ ለበዋ ክንዛረብ፣ ኣሽሙር ዘረባ ክንዛረብ። ተረዲኽኒ? ክነግረኪ ሰጉ፣ ሕዝና ብዛዕባ ሰጉ ከይትዛረብ፣ ጎዲት ሕዝና፣ ናይ ሰጉ ሕዝና ንብላ ኣለና፣ ሕዝና ንዓና ንብላ ኣለና። ኣንቲ መኒ፣ ዋ፣ ጽንሒ ባ ክንዛረብ። ኣይትፍርሕያ፣ ደዛ ዘረባ። ደሓን እንታይ ንዛረብ ንፈልጥ ኢና። ኣይትፍርሕያ። ዋ፣ ባዕሉ ምሰገን ሓፍተይ ከይትንክፈለይ። ካልእ ትብለካ። ኣብዚኣ ሲ ክነግረኪ በኒ። ኣብዚኣ ባዕልኺ ሰገን ኢልኪ ጸውዒ። ካብ ኣላ ላይቭ ጸኒሐ። ተረዲኽኒ? ዘይረኣኽዋ ከማን ጸኒሐ። ዋ፣ ባዕልኺ እኮ ጸዋዒት ባዕልኺ ጸኒሐ። ደሓን ብዝኾነ ሰጉ ርኢናዮ ኢና ወላ ኣይንትንክፈክን ሰጉ ሓፍተይ። ተረዲኽኒ? ወላ ሓንቲ። ንስኺ ግን ተመሃሪ፣ ምስ ሰብ ኣይተሃላለኺ። ምስ ሰብ ደኣ እሞ ድላይ እንዳኣሉ ዝጽሕፍ። ግን ምስ ሰብ ከምዛ ከይድክያ ዝነበርኪ፣ ከምዛ ተብልያ ዝነበርኪ ተትኸድያ፣ ሰብ ዝፈትወካ። ተረዲኽኒ? እምበር ኣቢልካ ወላ ሓንቲ ሕጂ ኸዓ ንሕና ንዘን ተረፍ ናይጀርያ ዝተዛረባ ክንቅጥቅጠልክን እንተዘይኮይንና ንዐን እምበሪ ኣይንጸርፈክን ኢና። ተረዲኽኒ? ግን ኣኽብሪ ኣሕዋትክን። እንታይ ኢለና ግን? እንታይ ኢለና እየን? ኢለና እየን ገለ? መን ኢልዋ? ኣለዋ፣ ኣለዋ፣ መዓኮረን ዝተወቀጣ ናይ ሽሻ እግረን ዝኣተወን ኣለዋ። ደሓን ግደፍዮ። ተረዲኽኒ? ዘወንቆጣት ፈርፈዐት መዓኮረን፣ ሓሳኽ መዓኮረን፣ መንጠብጠብታት ሲ ኣለዋ። ሕጂ ኖርማሊ ንሕና ከዓ ካበ ነፍሊ ከመ ነገር ናይ ንርእየኪ ሓፍተይ ክነግረኪ። ዋ ንስኺ ብፅእቲ ኢኺ። ዋ ኣብ ልዕሊአን ዋ መንግስተ ሰማይ ኢኺ ንስኺ ይብለኪ ኣለና። ተረዲኽኒ? መንግስተ ሰማይ። ዋ እዚአን ደኣ እሞ ደቀን ገዲፈን ክግበራ ንስዊዝን ገለን ዝኸዳ እንዴ? መዓኮረን ብናይ ማይ ሰሓገረን ዝልፍጠጣ ኮን ደቂ እዛ ልፍጡጣት። ሓደ ጋምብያ ዝመስል መዓኮረን ከብደን ዝረወን ፈቋቕ መዓኮረን ረስሓት ኣመንዝራታት ሲ ወላ ሓንቲ። ሕጂ ናብቲ ጉዳይና ክንኣቱ ንኽእል ኢና። ሰገን ከኣለይ ውፅእ በሊ። ክትሓርቂ ከለኺ ንሕና ናይ በዓል ተስፋይ መገሻ ኢና ውይ ንብለኪ ገዛና እምበር ንበኪ እኳ ኢና። ኩሉ ነገር ተረዲኽኒ? ዋ ሰብ ነብሳ ኣላ ኢላ ትመፅእ። ዋ በቐዳማይ እታ ኮንካ ክትሕነቕ ኢለዮ ንሓደ ኤርትራዊ ጎጆ ከይሪኣ ምስ በለ ፈሊጠ ፈሊጠ እምበሳ ተሰደዱለ ጎጆ ሓወ ኢልኒ። ከምኡ ጌርክ ንኸኣሎ ምትዕፅፃፍ ዋ ጣጣዕ ንኸኣላ ዋ ተሃላሊካ ምስ ኤርትራዊ ይኹንኒ ንሱ እንዲ ስራሑ ገሊኡ ጆብ ሰንተር ይቕበል፣ ገሊኡ ህንካን ሃባን ኣብ መርሻ በዲ ይፃረፍ። ተረዲኽኒ? እንታይ ደለዋ እዚ ዓለም? ዋ ዓለምስ ወላ ሓንቲ ይብላን። ሕጂ ምስ መን ትፀራረፍ ኣለኽን? ወላ እኳ ኢኽን ዘይትፈልጣ ኮንክን። ምስ ሰብ ዘዝኾኑ ምስ ህዝቢ ዘዝኾኑ እኮ ምርኣና ኣይንፈልጦ ኣይንጥይቆ። ንሓንሳዕ ውድስ ኣለና ሓንሳዕ ፀርፈና ህዝቢ ሲ ንመን ኢኽን ትምልሳ ዘለኽን? ነቲ ላዕለዋይ ዝርኢ ዘሎ ነቲ ላዕለዋይ ኣካል ኢኽን ትሪኣ ደኣ እምበሪ ምስ ህዝቢ ሰጥ በል ዝብሉና ሰባት ኣለዉ። ሓደ ሸሞንተ ሰባት ኮይኑ ሰጥ ኢልካ ትኸድኻ ትመልሳ ድኻ እዛ ዘረባ ዝብሉና ኣለዉ ብውሽጢ። እሺ ንብሎም። ተረዲኽኒ? ክትሕርቆ ከለኻ ንህዝቢ ጌጋታትካ ኣሪምካ ምምፃእ ይሰጉ። ኣይዞኻ ነጎድንኺ ኣለና። ተረዲኽኒ? ተዘናግዒ ፈጨጭ በለ ከም ቀደምኪ ክትብሊ ከለኺ ከዓኒ ሓደ ሓደ ግዜ ሕርቅ ክትብሊ ከለኺ ደውላልና እንዶ ትፈልጣና እንታይ ዶ ሕማቕ ነቢልና ደውላ ክነስሕቐኪ ንኽእል ኢና ከም ድላይክን። ዋ እንታይ ዶ ዘይከም ናይ በዓል ዳዊት እዮ ፊልም ርኢና እንዳልና ንስሕቕ ናብ በዓል ማይናስ በቃ ታለኻይ ኩሉ ግዜ ዝሪኣ ናይ ማይናስ እጂ ንሱ ስለ ዝረኣየ ንኸስሕቕ ኢለ ዘተጨንቀይ ናብኡታት እየ ዝኸይድ። ፊልምታት ምርኣይ ክትፈትዋ ህዝቢ ሎም እንታይ ይብለኒ ኢልካ ተዳሊኻ ተፀኒሕካ ደኣ ንሱ እንዳኣሉ ትፈቱ። ዋ ፀርፍና ሰሚዕናዮ ንፈልጥ ንብለኩም ኣለና። ክሰዱልና ከለዉ በቃ ሰሓቕ ይሰደሎም ከም ሰማዕኹም ሰሚዐ ኣይፈልጥን። ፀርፊ ካብ ዝጅምር ርእየ ኣይፈልጥን። ነታ ፅብቕቲ ለበዋ ተኾይና ፅብቕቲ ዝምዕተለይ ግን ሸሞንተ ግዜ ዝሰምዓ። ነታ ፀርፊ ግን ጠቕላላ ርእየ ኣይፈልጥን። ወላ እቶም ትሰዱለይ ሸር ትብሉለይ። ሕጂ ሲ ሰጎ ሓፍተይ ከዓነይ ትማሊ ድዩ ወላ ቁራፅ ሪኦምና ነሮም። ገሊኦም እኳ ኩሎም ወላ ተብሸር ዝበሉኒ ሓቂ ዘረባ ዳርጋ ደገፍቲ ክገለ እዮም ተረዲኽኒ። ደሓን ገለገለ ዝብሉ እዮም። ሕጂ ንስኺ ከዓነይ ነቲ ሰብ ሓግዞ ኣብ ድላይክን እመና ንብለኪ ኢና ኩሉ ግዜ ተረዲኽኒ። ኣብ ድላይክን ንሕና ክንጫፋጨፍ ኢና፣ ፖለቲካ ድዩ ብስታይ ድዩ ክንጫፋጨፍ ኢና፣ ግን ንፋለጥ ኢና ተረዲኽኒ። ንስኽን ግን ኣይዞኺ ነበልዮ ትማሊ ብዚ ኣባ ተኽሉ ተተባብዕዮ ነርክሲ ከምኡታት ፍለጣ ኮይስ እዚኣ ክብለኪ መኒተይ ናብታ ሓንቲ ክመፀኪ። እዞም ረሳሓት እዞም ጨነውቲ እዚኦም እንታይ መሲልካ ሓንቲ ወይ ዝመፀኒ ናትኪ እዚኦም ዝሓወላ ዝበልክዮ ነብሲ ይፈልጥ እዩ እዚ መንእሰይ እዚ ብልቢ ይብለኪ ኣለኹ። ነብሱ ኣይፈትዋን እዩ። ኣብ ናይታዊ ትኸይድ እኮ ባስታን ጨውን እያ ትፀንሐካ ሳልሳን ካልእ የላን ምግቢ ካልእ የላን ምግቢ ወላ ይተብለኪ ኣለኹ ሲ ናይ ማይ ንገዛ ይመፁ ኣይሸኑን እዮም ኣይሸኑን። ናይ ማይ ሲ ንገዛ ይመፆም። እቲ ናይ ማይ ምሽ ወርሓዊ ትኸፍል ኢኻ ዋይፋ ሓደ ሓደ ግዜ ሲ ነቲ ዋይፋ ወላስ ዘኸፍልዎ መሲልዎም እናኸፈሉስ ናይ ዋይፋስ በቃ ወሲድና ኢና ይብሎ። ተረዲኽኒ ዶ ዝብለኪ ዘለኹ? የለን እቲ መንእሰይ ጓል ሓትነይ ጓለኮይ ጓለሞይ ሓፍተይ ገለ መፅያ ክብል እዚ መንእሰይ ተረዲኽኒ መዓንጣኡ ወፂኡ መዓንጣኡ። ኣነ 10 ዓመት ነደይ ደዊለላ ይፈዋ ኣይድውለላ እየ። እንታይ ኣብዚ ክድውለላ ከመይ ቀኒኺ ይብላ ርሑስ ኣውደ ዓመት ጎጆ ኣይትብለንን እያ። ዋላ ገንዘብ ትፈልጠኒ እያ ባህርያትና። ነብስኻ ከኣል እየ ዝበሃል ነብስኹም ከኣሉ ኣታ ነብስኹም ክኢልኩም ናብ ሰብ ትሰዱ። ወላ ኣብዚ ጊፍትስ ነብስኻ ክኢልካ ትስደድ ናብ ሰብ። ሽዑ ስቓይ ልበይ ዓለም ፀዋር ለዋህ ልበይ መኻን ልበይ ምኹን ልበይ ተሓብሲ ልበይ ዓለም ምሳኺ ኮይና ህለይ ህይወት ምሳኺ ኮይና ህለይ ኣብ ኣዴኻ ክትከውን ኣብ ኣዴኻ ክትከውን ጥዑም መግቢ እንዳብላዕኻያ ነደኻ ንሓፍትኻስ ዝተኾርኮሐ መግቢ መፂኻ ንዓና ከተጨንቐና ኣንቱም ስጉዳት። ዋ ኣይትሓፍሩን ኢኹም ከ? ኣይትሓፍሩን ኣብዚ መፂኹም ክተዋሳኺና? ዋ ድሕሪ ዓመት ከዓ ጋስትራይት ትሓሙ ንስኹም። ብሓድሽ ጋስትራይት ትሓሙ ንስኹም። ዘይቲ ጥራይ ትሰትዩ። ሩዝ ኣታ ሩዝ ኣይብላዕን ኣታ ኣታ ሩዝ ካብ ኣስመራ ኣብ ዓመት ክመፀና ከሎ እዩ ናይ ደቂ ሹቕ ዝብላዕ። ሩዝ ኩሉ ግዜ ይብላዕ ደቂ ሹቕ። ባዕ ሩዛት ኣይብላዕን እዩ። ዋ ባስታ ርኢናዮ ኢና። ኣብ ኢድና ይተረፍ። ስጋብ ሮማ በሊዕናዮ ባስታ። ካብታ መርከብ ትቕበለና ናይ ሊብያ ስጋብ ሚላኖ ስጋብ ሚላኖ ባስታ በሊዕና ገሪምና። ዋ ኣታ እዚ ዶም ገሮም ዝዕሹላ ዶ ዞም ደቂ ኣስመራ ንብል ነርና ሽዑ። ዋ ንዕባ ቀልቢ ግበሩ። ኣንታ ቀልቢ ግበሩ። ንስድራኻ ንስድራ እየ ትበለና ኣብዚ መፂኻ ነብስኻ ከኣል። 11 ዓመት ገረ ኣለኹ ሓዊለ ኣይፈልጥን። ስደት ካብ ዝመፅእ ክልተ ግዜ ደገለ ሓዊለላ ነረይ ካይዳ ከምዚ እንዳ መዲና ኣለም ዶ ስደት ገለ ዋይ ቁሩብ ገለ ገለ ኢልና ከማን ትርዲኹኒ እንታይ ኣብዚ ደ ይስደድ ኣሎ። ንባዕለይ ዝበልዕ ወዲ ሓወቦይ ገዛ ይምፃእ ተልያትኒ ኣስቤዛ ሙሉ 400 ገንዘብ ተልኒ ብሙሉእ ዝገዝኦ ኣስቤዛ እንታይ ክገብር ንብሰይ ዘይከውን ሓሪሳ ትብላዕ ጎልጒላ ትብላዕ ተተጨኒቓ ተሓሲብዋ ከዓ ከም ሰባ ተኮይኑ ክብዝ ዝበለ ተኮይኑ እንክንሃባን ይብላ እምበር ኣብዚ መፂኻ ነብስኻ ከይከኣልካ ሎሚ ደኣ ሓውካ እውይ ዋይ ሎማዓንቲ ቴሌቪዥን ኣደይ ዝገዝእታ እውይ ዋ ሎሚ እኮ ደዲያ ትቐኒ እኳ ዘሎ ሓዋ ትፈልጡ ዶ ደቂ ዓበይቲ ግደፎም ሓው ውይ ብቐዳማይ ኣደይ ገዚኣታ ዝነበረት ወርቅስ ዋይ ብኻ ሓሳስ ልደ ኮይነ ብኻ ኣነሲ ንእሽተይ ኮይነ ዋ ናብ ኣዴኺ ክትንእሲ ናበይ ክትንእሲ እቲ መንደፍ ንሕድገኪ መፂና ተመወዳት ኣንቲ ንሃ ጉራፋት ንሕድገክን ንሕና ደኣ ንሕድገክን በዓል ጎጀታ ይግድስ ኣለዋ ወደ ዓበይቲ ንኹን በጉ ነብለኪ ማሻ እንዳ ወርቂ ካብ ገዛ ሰበይቲ ወሲዳ ትፈልጥ ከ እዚ እኳ እዩ ተፈጢሩ ዘሎ። ሎሚ ከ እንታይ ደአ ነምፅአን ተን ደቂ ኣንስትዮ ተንኮል ለከባድ ክብለን እየን ዝኾነ ይሕውላን ምሽ ዋይ ኣቲ ማሚ ዋ እዚ ወዲ ክሰ ይፈትወክ እንዲ ዋ ክልተ ወርቂ እንደ ግዝእ ለበል ካብ ጅባይ ዋ እንዳስተኸኻ ዝገዛት ሽዑስ ምስ መተትስ ንዓ ክትወስዶ እኳ ምስ ገለት ትርድሃኒ ቀዲማትካ ሓሊፋ ወሲዳስ ክትወስዶ ኩሉ ተንኮል ንፈልጥ ኢና። እንኳዕ እኳ ዝናህናስ ጎራሓት ከምዚ ዓይነት ምኾና ከምዚ ዝኣልማ ደቂ ኣንስትዮ እኳ እየን ዘለዋ። እዚ ኢና ንሓስብ ንሓድር ንሕና። ንስኻ ለበለበለ ክንብል ፅባሕ ካብ ኢዳ ዘላ ብቐዳም ላ መን ኢላታ ነራ እንተ ኣብዚ ገዛ ዘሎ ወርቅስ ክወስዶ ክንወስዶ ኢና እምበር እንታይ ዳ ንመን ዳ ክኾኖ ንመን ዳ ክኾነክ እንትሓስባ ኣለኽን ተጠቀማሉ ድሓር ንወስዶ ንጣፈአሉ ወይለ እዚ እንዳለ እቲ ናይ ሰብኣይ እኮ ህንካና ኣባል ትወስዳ ሕጂ ከዓ ነይሲ ግን ፀዓራ መኒ ግን ፅዒራትሉ እያ ቁሩብ ትጉሂ ኣንትን ጋሕጠጥቲ ንስኽን ግን ኣንትን ጋሕጠጥቲ ንስኽን ግን ካብ ሰማይ መና ካብቲ ሃበኒ ካብቲ ሃበኒ ኢልክን ካብቲ ኣምፂኽን ገዚእኽን ምስ መተት ክኾነለይ ከረፍ በላ መድህን ዓለም ኣበይ የብፅሕኽን ኣብ ሰማይ ከለ የውርድክን ሎሚ ፅቡቅ ገርና ክንረግመክን ፅቡቅ ገርና ክንረግመክን ፅቡቅ ገርና ክንረግመክን። Moda che fa parlare, prezzo che fa tacere. Deichmann, le migliori scarpe ai migliori prezzi. ኣይትሓውሉ እቶም ደቂ ተባዕትዮ እቶም ደቂ ተባዕትዮ ኣይትሓውሉ ኣነ ይብለኩም ኣለኹ ወላዲተይ ዓንዶም ረእይዎ እንዶ ትማሊ ንግሆ እኮ ጎይታ ይባርክ እንዳበለ ፅቡቅ ነሩ ሕጂ እንታይ ይብለ ኣሎ ትግራይ ተፀረፈ ኤርትራ ተወደሰ ከምኡ ዝበሃል ሰሪሕኻ ብላዕ ሰሪሕኻ ብላዕ ንብል ኣለና ሰሪሕኻ ብላዕ ሰለስተ ግዜ መዓልቲ ይበልዕ ነሩ ሓንቲ ግዜ ስኢነያ ዝብሉ ሰባት እኮ መፂኦምና ወይለ ሽቓቕ እንዳማትና ሓደ እንዳማትና ወልዊልና ኣብዚ መፂና ኮረበለ ዝመስል ኣፍና ነብስና ተሓፂብና ትመፃናሲ ብሰማይ ገንዘብ ዝመፀና ዘሎ ይመስሎ ሃጉራፋት ነብስኹም ባዕልኹም ከኣሉ ነብስኹም ባዕልኹም ከኣሉ ኢና ንብለኩም። መኒተይ እዚኣ እንታይ ኣላትኪ እዞም ዝሕውሉ ኣነ ኣይቅበላኒ ነብስኻ ከይከኣልካ ነብስኻ ካልስኻ ከይቀየርካ ኣታ ገዛና ምፁ ሸሞንተ ትሽዓተ ዝተፈላለየ ካልስታት እዩ ዘለና ይስምዱ ገሊኦም ይሰርቁ ቅጫ መስልዎም ጣዕ ይብልዋ ንሪኦም ኮይና ደሓን ስዋ ግበረሎም ገለ ንብል ተርዲእኒ ኣብ ዓለም ከማ ቅጫ ከማ ዝሰርቕ ኣይኮነ እዚ ደኣ ቡቲ ከድካ ዝቕደድ ቡቲ ከድካ ዝጨኑ ገለ ትብል ተረዲእኒ ይፀበካ ገለ ከማን ሓደ ሓደ ግዜ ትብልካ ቅጫ ዝሰርቁ እኳ ኢና ንፈልጥ ኣብ ዓዲ ዋ ተረዲእኒ ኣብ ሊብያ እኮ ብታሕቲ ደቂስካ ከለኻስ ኣምላኽ የእትወና እናበለስ ምትራስካ ገርም ኣቲ ከምዚ ዝብል ሓሳብ እኮ የለን። ሰለስተ ቅጫ እኮ በሊዑ ብሊብያ ሓደ ግዜ ሲ ኣነ ይበላዕኹሉ ለራናዮ ለራናዮ ግን በዓል ንሕና ፃድቀኛታት ስለ ዝኾንና ለኪምና ኣቲናዮ ተረዲእኒ ከምዚ ዓይነት ግበር ካባኻ እኮም ሽጉርቲ ዝልምኑ ትፈልጥ ዶ ሽጉርትስ ካባኻ ይልምኑ ኣብ ትሕቲ ዓራት ሽዑ ሰኺርካ ገለ በለ እቲ ዓራት ቦግ ምስ ኣበልካዮ ሃንደበት ተኸድካዮስ ሓምሳታት ገንዘብ ይወፅእ እንታይ ክገብረልኩም ክትመውት እንዳለኻ ከለኻ ተኸየፈላ ተኸየፍ ማማኻ ኣደኻ ኣይትጭነቕን እያ ወላ ኣይትብለካ ኣለኹ መርዓኻን ኣበባኻን እያ ትደሊ ውላድካ ወላ ኣይትብለካ ኣለኹም ሱሳዓት ተዘይኮይኖም ወለድኹም ናትካ ሓጎስን ተረድኻን ናትካ ኣበባን እዮም ዝደልዩ ወለድና። Yeah, thank you. እዚኣ ዝብል መኒተይ እንታይ ኣላትኪ እዚኣ በልያ እስኪ ከዓ ናይ ለባማት ንዘን ዕሽው ዝበላ ንተመወዳት ቁሩብ ግንሕ እንዳበልኪ ቀንዲ ንተመወዳት እቶም ጊፍት ዝገብሩ ኩሎም ኩሎም እዮም ኣብዚኣ ጎጂት እወ ቀንዲ ተመወዳት ኣብ ጊፍተራት ዝገብርዎ ከይተኸያየፉ መሊኦም መኒተይ ተረዲኽኒ ሓንቲ ሕጂ ንሓንቲ ቆልዓ ይሕግዛ ነረ ኤርትራዊት ተረዲኽኒ እንዳ ጥልፊ ከምዚ ናትኪ ትሽቅጥ ነራ በቃ ደስ ኢልዋ ምስ መፃኽዋ ተረዲኽኒ ኣብኡ መፂኦም ከዓ ጨና ካብ ብጃማ ይገዝኡ ተረዲኽኒ ኣንስቶም 20 ቅርሺ ዘይብለን ኣዋልድ እኮ እየን ዘለዋ ኣብዚ ዓለም ኣንቲ ክፅብቕ ሰዓት ተወይሲ ሓንቲ 3 ሰዓት ኮፍ ኢልናስ ሓንቲ ጓል ጥራይ ብጃማ ገዚኣ ንሳ ኸ እቲ ኣርእኒ እቲ ኣርእኒ እታ ቀይሕ ኣርእኒ እቲ ኣርእኒ እታ ብዝርኽ ዘላ ኣርእኒ እቲኣ በቃ ከይንፀርፋ ድያ ከይነብላ በቃ 20 ቅርሺ ብሓይሊ ገዚኣታ ዋ ከምኡ ሕቶ ግን ኣይፈልጥን ከምኡ ሕቶ 20 ቅርሺ እኳ እዩ።